ኣብ 79 ኮይኑስ ኣብ ካዛ ዋና መዋፈሪ ነይሩ፣ ናይ ውድብና ዋና ቦታ እዩ ነይሩ። ኣብ ክንዲ እዚ ባህሊ ውድብ ኣብኡ ስለ ዝነበረ፣ ነዚ መዝሙር እዚ ምስ ቀጻሊ ሽዑ ክዝመር ክድረስ ከሎ ክድረስ ነዚ ዓወት ክንረክበሉ ኢና ሕዚ ኮይንና ክነስታውሶ ዝብል ኣይነበረን። ግን እቲ መንገዲ ግን ብዝኾነ ይኹን ብጸገም ከይተንበርከኽና ብጸላኢ ከይተገዛእና ክንዕወት ኢና ዝብል ሓያል እምነትን ጭርሖን ያው ክሳብ ሕጂ ተግባራዊ ኮይኑ ንሪኦ ዘለና እዩ። ሽዑ ግዜ ከዓ ከባቢ 80 ምስ ናይ ሓውዜን ደብዳብ ኣብ 80 ከባቢ ብድምቀት እናዘመርናዮ ዝኸድና። ዕረ ዘስታውሶ ድማ ኣብ ጉባኤታት እዚኦም ክዝመሩ ከለዉ ንተጋዳላይ መለስ ኣብ ቅድሚት ኮይኑ ብዘይ ምንም ምሳና ዝወፆ ዝነበረ ኩሎም ማእኸላይ ኮሚቴ ይኹን ንሽዑ ኣብ ጉባኤ ዝመፅእ ሰብ ልክዕ ማይክ ብምሓዝና ጥራሕ ኢና ንፍለ እምበር ከማና እዩ ዝዝምሮ እቲ ህዝቢ። ዋላ ክሳብ ሕጂ ዘሎ ተጋዳላይ እውን ኩሉ ተሪእናዮ፣ ዋላ እቶም ህፃውንቲ እውን እናተወሰኸ ዝኸደ። ወዘይንድይቦ ጎቦ ዘይንሰግሮ ሩባ ፍጹም የለን ክበሃል ከሎ ብዙሕ ነገር እየ ዝዝክር። ሓደ ኣብቲ ቃልስና ኣብ ጽቡቕ እዋን ዝበጽሐሉ፣ ብፍላይ መስመራቱ ሕዲሱ ዝኸደሉ 78 ዓመተ ምህረት ካብ 77 ክራማት ጀሚሩ ዝነበረ ዝወፀት ደርፊ ስለ ዝኾነት፣ እዛ ግጥሚ እዚኣ ስዉእ ተጋዳላይ ኣሰፋ ማሞ እዩ ገጢምዋ፣ ኣስበረ ከዓ ዘይምዋ ማለት እዩ። ኣብቲ እዋን እቲ ዝነበሩ ናይ ውድብ ናይ ማእኸላይ ባህሊ ኣባላት ጊታሪስት ከድር እብራሂም፣ ጊታሪስት ሰቦቃ፣ ፍቕረ ሰቦቃ፣ ኦርጋኒስት ክንፈ በላይ፣ ሳክስፎኒስት ኣልጋ በርሀ፣ ስዉእ ኣልጋ በርሀ ማለት እዩ። እዚኦም ይፃወትዎ ነይሮም እቲ ሙዚቃ። ብፍላይ ከዓ ኣብ 80 ዓመተ ምህረት ኣከባቢ እቲ ዕጥቂ ቃልስና ፅቡቕ ደረጃ በፂሑ ከተማታት ናይ ትግራይ ምሓዝ ምስ ጀመረ፣ ብወገን ዳንሻ ነቲ መዋፈሪታትና ንምሓዝ ፀላኢ ዝገብሮ ዝነበረ ከቢድ ምርብራብ ምስቲ ክራማት ተሓዊሱ ነቲ ተጋድላይ ፅንዓት ዘላብስ መዝሙር ምንባሩ፣ ኣስናን ፀላእትና ዋላ ስጋና ይቀርቀር፣ ሕሩጭ ኮይኑ ይበተን ዝብል ኣገጣጥሙ ነቲ ተጋዳላይ ዘርኢ ፅንዓት ዝህብ እዩ ነይሩ። ገለገሊኦም መራሕትና ከዓ ይዝክር፣ ኣኼባ ክጅምሩ ተኮይኖም ንቐደም መዝሙር ይዘመር ኢሎም ዝጅምሩ መራሕትና እውን ከም ዝነበሩ ይዝክር፣ ዓበይቲ መራሕትና ማለት እዩ። እና እቲ መዝሙር ፍሉይ ትዝታ ነይርዎ። ዋላ እስካዕ ድሓር ክሳዕ መፈፀምታ ዕጥቃዊ ቃልስና እውን ዓብዪ ተራ ዝነበሮ መዝሙር እዩ። ድሕሪኡ ተኾነ እውን ከምቲ ንፈልጦ እናዘከርናዮን ነቲ ቃልሲ መዘከሪ ኮይኑ ዝኸድ ዘሎ ክሳዕ ሕጂ ፍሉይ ትዝታ እዩ ዘሎ ነዚ መዝሙር እዚ። ብሓቂ ናይ ቃልስን ናይ ወነን መዝሙር ምዃኑ እየ ኣብ ምስክርነተይ ከም ዝደሊ። መስመር ሓይልና፣ ህዝቢ ሓይልና።